እዚኣ። ፔለ። ንስኺ ናይ ፔለ ደሊኺ። ንስኺ ከዓ እንታይ ደሊኺ? ፅንፅዋይ ደሊኺ። ተኹላ ድበልዖ? ሕጂ እቲ ደም ድወፀ። ሕጂ እዚኣ እሞ ክነግረክን እየ፣ ሽዑ ከዓ ናይ ፔለ ንእሽተይ ክነግረክን እየ። ኮፈላ ሕጂ፣ ኮፈላ። ሰምዓኒ ተኾንክን ኮፈላ ሕጂ። እወ፣ እንታይ ደኣ? ናይ ተኹላ ድበልዖ ሕጂ ክነግረክን እየ ኣነ፣ ስምዓኒ። ዲቡስ ኣቐሚጥክያ ፅንሒ፣ እዚኣ ናይ ተኹላ። ናይ ተኹላ ከንብበልክን እየ። ቅድም ናይ ፔለ? ሃቢ ደሓን እየ፣ ቅድም። ሃቢ በሊ ናይ ፔለ። ሃቢ በሊ። ሃራይ፣ ሃብ ንሃየክ። ኣቕምጥዮ በሊ ኤሊ፣ ምስ ሕጂ ናይ ፔለ የንብብ ተለኹ ኣቕምጥዮ። ናይ ኤሊ ብዙሕ ንብብ። ንእሽተይ ጥራሕ እየ ደንብበልክን ናይ ክልቲኡ። ፔለ፣ እዚ መን እዩ? እዚ መን እዩ? ፅንሒ። እዚ መን እዩ? እዚ መን እዩ ኤሊ? ፔለ፣ ፅንሒ። ቢልቡል። ፅንሒ፣ ፅንሒ። ዲቡ። እዚኣ መን እያ? በዚ ኾነ ፔለ ትኻእስ። እዚኣ መን እያ? ማያ፣ ቢልቡል፣ ሊሳ። ፅንሒ ሕጂ፣ ፅንሒ፣ ፅንሒ። ፔለ። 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 እስኪ። ሞኒስ። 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 ማያ ጋማል። ጋማል ማያ ከዓ ኣላ። ሕጂ ክነግረክን እየ። ኣማማ ማያ። እወ። ኣማማ ማያ እያ እዚኣ። እወ። ሕጂ ስምዓኒ። ስምዕነ፣ ክነግረክን ሕጂ። ፔለ ንማያ ፈቱ ነይሩ። ኣነ እኮ እስኪ፣ እወ። እዚኣ፣ እዚኣ፣ እዚ፣ እዚኣ፣ በታ ኮምፒውተር። እወ፣ ዲቡ ኤሊም ስምዒ። ኤሊም ፔለ ፔለ ንማያ ፈትዋ ነይሩ። እወ። ሞኑስ ከዓ ፈትዋ ነይሩ። እወ። እዞም ክልቲኦም ንዚኣ ፈትዎ ነይሩ። ክልቲኦም ስ ንማያ ፈትዋ ነይሮም። ግን እዚ ንዚኣ ፈትዎ ነይሩ። ሞኑስ ግን ኣይፈትዎን እዩ ንፔለ። እወ። ሕጂ ሞኑስ ከ ጭራ ኣሎ፣ ፔለ ጭራ ኣለዎ ድዩ የብሉን? ኣለዎ፣ ግን ንእሽተይ ጥራይ። እወ። ግን ማያ፣ ሞኒስ ነዊሕ ጭራ ኣለዎ። እወ፣ ኤሊም ከ? ነዊሕ፣ ነዊሕ፣ ነዊሕ። ኤሊም ስምዒ፣ ፔለ ጭርኡ ሓፃር እያ። እወ፣ ሓፃር። ትርኢ ኣለኺ? እዚኣ ኣቐምጥያ ሕጂ ምስ ተወደአት እያ። ስምዕኒ ሕጂ፣ ስምዕኒ። ሄሎ። ኤሊም? ኤሊም ሞላ። ሕጂ ትሰምዒ ኣለኺ ኤሊም? ሓደ መዓልቲ ሽዑ እንታይ ገይሮም መሲለኪ? ኣብ መገዲ ኸ ማያሲ ሳይክል ገይራ ትኸይድ ነይራ። ናብ ፔለ። እንዳኸደት፣ እንዳኸደት ከላ፣ እንታይ ገይሮም መሲልኪ? ፔለ ስኢናቶ እምበር ኣብቲ ገዛ ተኸደስ እቲ ናይ ፔለ ገዛስ ተዓፅዩ። ተዓፅዩ። ሽዑኡ ብፍንስቲ ኤሊም ኮፍ ክትብሊ ትኽእሊ ዲኺ? እስኪ ትሰምዕኒ ትኽእሊ ዶ ክገድፎ? ሓራይ ስምዕኒ በሊ። ፔለ ናብ ፔለ ትኸይድ ነይራ ማያ። ሽዑኡ ኣብ መገዲ መን ርእይዋ? ሞኑስ ርእይዋ። ደሓር እዋይ ናብ ፔለ እንድያ ደኣ ትኸይድ ዘላ ገለ ኢሉ እንዳረኣያ ተረኣየስ ማያ ኸኣ ናብ ፔለ ከይዳ ርኢ ተበለት ማዕጾ ተዓጽዩ። ውይ ኢላ ሽዑ ተሓጒሱ እዚ ሞኑስ። እዋይ ሎማዓንቲ ስኢናቶ ከላ ክረኽባ እየ ገለ ኢሉ ደድሕሪኣ ደድሕሪኣ ስኩተር ገይሩ እንዳኸደ እንዳኸደ ከሎ ኣብዛ ማይ ወዲቑ። ሽዑ ማያ ጎያ ኸይዳ። ጎያ። ተረዲኣትኪ ዶ ኤሊመይ? ማማ፣ ብዚ መፅሓፍ። እወ፣ ካብዚ መፅሓፍ ከዓ፣ ናይዚ መፅሓፍ እንድዩ። ሕጂ ናይ መን ክነንብብ ኢና ሕጂ ከዓ? ከንብበልክን ኣለኒ? ሓራይ፣ ሓራይ። ሓራይ በላ፣ እዚኣ ከንብበልክን እሞ ኣነ ሽዑ ካብ እቲ ጓሳ፣ ጓሳ እንታይ ማለት እዩ ኤሊም? ጓሳ ከም ሓሳዊ። ጓሳ እንታይ ማለት መሲልኪ? በጊዕ ብዕራይ ገለ ዘለዎ። ሓሳዊ ነይሩ። እወ፣ ግን ሓሳዊ ነይሩ። ኤሊም ከ? ሓሳዊ። ጓሳ እንታይ ማለት እዩ? ጓሳ ሓሳዊ። ጓሳ ማለት ክነግረኪ? በጊዕ ዘለዎ፣ እንስሳታት ዘለዎ። ሕጂ ስምዒ፣ እንስሳታት ነይሮም። ሽዑ እቲ ጓሳ ነቶም ደቂ ዓዱ፣ ደቂ ዓዱ ትፈልጣ ዲኽን? ኣነ ክሰዩ። ክሰዩ። እንታይ? ደሓን፣ እቲኦም ደቂ ዓዱ፣ ጥቕኡ ዘለዉ ናቱ ጎረቤት ገለ ማለት እዩ። ሕጂ እቶም ደቂ ዓዱ ከዓ ተኹላ መፂና እንዳበለ ለይቲ ይመፅእ ነይሩ። ሓሳቡ መን? እቲ ጓሳስ ኩሉ ግዜ ነቲኦም ጓሶት ይሕሱ ነይሩ። ኤሊም ትሰምዒ ኣለኺ? ተኹላ መፂና፣ ተኹላ መፂኒ ኢሉ ብኣውያት የጨንቖም እሞ ክረድእዎ ኢሎም ክመፁ ከለዉ ሽዑ ብሰሓቕ የላግፀሎም። ከመይ ይብሎም ኤሊም? እወ፣ እወ፣ ተፃዊተልኩም እብሎም። ተረዲኣትክላ። እወ፣ ሃሃሃሃ እብሎም። ኤሊም ከዓ እንታይ ኢላ? ተፃዊተልኩም እየ እብሎም፣ ምሽ? እወ፣ ሽዑኡ ሓደ ለይቲ ወይ ሓሳዊ ጓሳ ናይ ብሓቂ ተኹላ መፂዎ። እንታይ ክገብር እዩ ሕጂ? ተፃዊትልኩም እብል ነይሩ። ተፃዊተልኩም እብል ስለ ዝነበረ ናይ ብሓቂ ተኹላ መፂዎ። እቲ ቅድም ከይመፀ እዩ ከምኡ ዝብል ነይሩ። ተኹላ መፂኡ ተፃዊተልኩም። እወ፣ ሽዑኡ በዚ ሰንቢዱ ተኹላ መፂና ክብል ኣወ። ተኹላ መፂኒ፣ ናይ ብሓቂ መፂዎ እኮ ኤሊም። ሓንቲ ግዜ ጥራሕ እሱ። እወ፣ ተፃዊተልኩም ምሽ ይብሎም ነይሩ። ሓንቲ ግዜ ጥራሕ። ዳሕራይ ግን መፂዎ ናይ ብሓቂ። ሓገዝ፣ ሓገዝ፣ ሓግዙኒ፣ ተኹላ መፂኒ። ተፃዊቱ። እወ፣ ሽዑ ግን ናይ ብሓቂ መፂዎም፣ ተፃዊትሎም ኣይኮነን። ሽዑ ከይመፀ ምስ ተረፈ፣ ኖ፣ ኖ፣ በቃ እዚ ሓሳዊ ስለ ዝኾነ፣ በቃ ሱቕ ኣይንኸዶን ኢና ኢሎም ከይመፁ ተሪፎም። ሕጂ ፅቡቕ ዶ ከምኡ ምሕሳው? ናይ ብሓቂ ተኹላ ምስ መፆም በየን። ኤሊም ፅቡቕ ዶ ምሕሳው? ሽዑ ግን ናይ በጊዕ ክዳን ይወስድዎ። ናይ በጊዕ ክዳን ወሲዶም ምሽ? ሕጂ ከምኣ እዚኣ ፅንፅዋይ ናይ ተኹላ ከምኣ እያ። ሕጂ ንሰብ ሓሲኻ ከምኡ ትብሎ የብልካን። ማማ። ኤሊመይ፣ ከምኡ ክትብል ኣለካ ዶ ክትሕስዎ ንሰብ? እንታይ ክትገብር ኣለካ? ማማ። ሓቂ ክትዛረብ ኣለካ። ማማ፣ ኣነ ሓስየ። ሕስው ዲኺ? ኣድብልናዮን። ደሓን ንሳ ካልእ መዓልቲ። ኤሊም ከ ትሕስው ዲኺ? እዚኣ ሂዳ ዘብላና። ኤሊም ሓተክ ኣለኹ። ማማ፣ ናተ ንጣዕሰ ወዲእኽያ።